ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚትና ወፂኡ ካብ ደንቦ። ምስ መጸና ባይ ሃሪፉ ቀላይ ኣኽቲቱ ቃፍላይ። ዓይኒ ምስ ሰፈጠ ዓይኒ ጸላትና ገጢምናዮ ንንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክጠፍእ ድሉ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታና ያቦ ቀንዴል ፍትሒ ኣብ ጎኑ ሓቢኡ ጠሚትና ወፂኡ ካብ ደንቦ ንገዛና ገብራ ገዙ። ማለት እዩ። ልኡላውነት፣ ዝኾነ መንግስታት ክኾኑ ይኽእሉ ወይ ሃገራት ካብቲ ናይ ግዳም ጸቕጢ ሓራ ብምዃን፣ ፖሊሲታትን ብናጻ ከተግብሩ ከለዉ ዝገልጽ ኣምራት እዩ ማለት እዩ። እዘን ክልተ ሕድሕድ ተወሳሳቢ ሓሳባት እዩ ወይ ኣምራት እዩ። እዚ ልኡላውነት እንብሎን፣ ኣብ 1648 በዚ ውዕል ዌስትፋልያ ዝበሃል፣ ኣብ መንጎ ኤውሮጳውያን ዝተኣታተወ እዩ ብዝያዳ ክርዐም ጀሚሩ። ቅድሙ ዝነበረ ታሪኻት ናይ ኣፍሪቃ ክኸውን ይኽእል፣ ናይ ኤውሮጳ፣ ናይ ዝተፈላለዩ ናይ ግዝኣታት ኣብ ሓድሕድ ወራርን ተወራርን ኣካይዳ ነይሩ። በዚ ውዕል ተቐይደን ግን ሃገራት ወይ ድማ ነዚ ሕጂ ሃገራዊ ሰረት ክኾኖ ክኢሉ ዘሎ እዚ ውዕል እዚ ነዚ ሎሚ ሃገራት ተሰሪተናሉ ዘለዋ ግዝኣታዊ ሓድነት እንብሎ እቲ ሕጋዊ ድሕረ ባይትኡ መንጸፍ ክኸውን ዝኸኣለ ማለት እዩ። እቲ ምቋም ሃገራት ኣፍሪቃ፣ ወይ ድማ ኢትዮጵያ ናይ ስታት ናይ ክንድዚ ሽሕ ዝዝርጋሕ ዓመተ ምህረት፣ ታሪኽ ኣለዋ ዝበሃል ስነ መጎት ፍሩስ ይገብሮ ጥራሕ ዘይኮነ፣ በቲ ክንብሎ ጸናሕና ክሳብ 49፣ ክሳብ 48 ዝኣክል ኢትዮጵያ ከም ሃገር ክትቀውም ዘይከኣለት ሃገር እያ ነይራ ማለት። ስለዚ እቲ ታሪኻዊ ስነ መጎት፣ ፍሉይ ይገብሮ እዩ፣ ፍሩስ ይገብሮ እዩ። ካልእ ኤርትራ ከም ሃገር ክትቀውም ዝተፈላለየ ገዛእቲ ሓይልታት እዮም፣ ነዚ ቦታ ተቆጻጺሮሞ። ካብ ፖርቱጋል ክንብል ንኽእል፣ ካብ ናይ ቱርካውያን ክንብል ንኽእል፣ ብድሓር ዝመጸ ናይ ግብጺ፣ ናይ ጣልያን፣ ናይ ብሪጣንያውያን በብናቶም፣ ብፍላይ ካብቲ ናይ ግዜ ፖርቱጋል ዝጅመር ዝነበረ ወይ ድማ ካብ ናይ ቱርካውያን ንኣስታት 300 ዓመት ዝነበረ ናይ ግብጻውያን ናይ 20 ዓመት ገለ ከምኡ ዝቕጽል ዝነበረ ሕብረተሰብ ኤርትራ ኣብዚ ኹን ነዚ እንታይ ሓደ ፍሉይ ዝኾነ ጠባያት እዩ ከማዕብል ክኢሉ። ሓደ ፍሉይ ዝኾነ ካብቲ ካብ ከባቢና ዘሎ። ምኽንያቱ ኣብዚ ግዜ እዚ፣ ወይ ቅድሙ ዝነበረ ናይ ታሪኽ ናይ መሳፍንቲ ኢትዮጵያ፣ ታሪኽ መሳፍንቲ ኢትዮጵያ ኣብ ወራርን ተወራርን እዩ። ስለ ዝኾነ መጺኦም ኣብዚ ናይ ከበሳታት ኤርትራ ግብሪ ይገብሩ፣ ፈሰስ የኽፍሉ ገለ ነይሩ ማለት እዩ። ኪኖ ዝሓልፍ ከምዚ ሓደ ምእኩል፣ ከምቲ ዝብሎ ኣሎ፣ ከምዚ ምእኩል ስርዓተ ክዋነ፣ ወይ ድማ፣ ስርዓታት ተኺሎም ንኤርትራ ኣመሓዲሮም ዝኸድዎ ዓይነት ኣካይዳ ኣይኮነን ነይሩ። ምኽንያቱ ብቐንዱ እውን ከምዚ ዝበልናዮ እውን እቲ ልኡላውነት ዝበልናዮ ብደሓር ዝመጸ ታሪኽ ወይ ዛንታ ስለ ዝኾነ ማለት እዩ። ዝኾነ ይኹን ሕጋዊ ድሕረ ባይታ ተነጺሩ ወይ ሕጋዊ መንጸፍ ሃልይዎ ኣይኮነን እዚ ከምዚ ዓይነት ሕቶ ዝኸይድ። ብሓፈሻዊ ድሌታትን ባህግታትን ናይ ኢትዮጵያ ጥራይ ዝኸይድ ከም ዘለና እዚ ክነረጋግጸሎም ኢና ከም ዘለና በዚ ክውን ኣለዎም። ወይ ታሪኻዊ ባይታ ከዓ ዝኾነ ስነ መጎት ወይ ምሉእ ስነ መጎት ሃልይዎ ዝኸይድ ኣይኮነን ማለት እዩ። ብሓፈሻ ክንሪኦ ከለና፣ ሃገራት ብዓይኒ ሕጊ ክንሪኦ ከለና ማለት እዩ፣ ወይ ድማ ነዚ ሕቶ ኢትዮጵያ ውዱቕ ዝገብሮ ስነ መጎት እንተ ደኣ ተመልኪትና ድማ፣ ቀዳማይ ነገር ሃገራት ኣብ ነንሕድሕደን መሬት፣ ልኡላውነት ወይ እቲ ግዝኣታዊ ቀንዲ እቲ ልኡላውነት ከተሓተታ እንተ ደኣ ኮይነን፣ ሓደ ሃገራት ኣቐዲመን ዝኣተዎ ውዕላት እንተ ደኣ ሃልዩ፣ ወይ ዝኣተዎ ስምምዓት እንተ ደኣ ሃልዩ፣ ወይ ኣብዚ ናይ ከም ሃገር ዝተቐበልኦ ዝተፈላለየ ኣህግራዊ ልምድታት እንተ ደኣ ሃልዩ፣ ወይ ድማ ኣብቲ ሓፈሻዊ መትከላት ሕጊ፣ ናይ ኣህግራዊ መትከላት ሕጊ ኣብዚ ጉዳይ እዚ እንተ ደኣ ዝተሰማምዓ ሃልየን፣ ምናልባት ክብላ ክኽእላ ይኽእላ እየን፣ ነንሕድሕደን ክጠላለባ ይኽእላ እየን። ኣብዚ ጉዳይ እዚ ግን፣ ኤርትራን ኢትዮጵያን ዝኣተወኦ ዝኾነ ይኹን ውዕላት ወይ ድማ እዚ ኣህግራዊ ሕጊ እዚ ዝኾነ ዘረጋግጾ ዋንነት ናይ ኣፍደገ ባሕሪ የለን። ህዝቢ ኤርትራ ሓደ ህዝቢ እዩ። ህዝቢ ኤርትራን ህዝቢ ኢትዮጵያን ኣካል ነይሩ ዝብል ፍሩስ እዩ። ምኽንያቱ ክሳብ 1948 ከምዚ ዘቐዲመ ዝበልኮ ኢትዮጵያ ንባዕላ ከም ሃገር ቁምቲ ሃገር ኣይኮነትን ነይራ ማለት እዩ ክሳብ 1948። ስለዚ፣ ግደፍ ሓደ ክነብራሲ እቲ ህላውነት ናይ ኤርትራስ ኣብ 1890 እዩ ተረጋጊጹ ማለት እዩ። ስለዚ ንታሪኻዊ ድሕረ ባይታ ኣመልኪትካ ዝቐርብ ሓሳባት እውን፣ ግጉይ መረዳእታ ዘለዎ እዩ። ሃብቱ እየ ክብለኩም። ሄርሞን ኣባል ሚኒስትሪ ጉዳያት ወጻኢ ክፍሊ ምርምርን ሓበሬታን እዩ። ኣብ 1997 ኣብ ከተማ ዓዲ ቀይሕ ተወሊዱ ዓብዩ። መበል 27 ዙር ሳዋ ድሕሪ ምውራዱ ከኣ ካብ ኮለጅ ዓዲ ቀይሕ ብፖለቲካል ሳይንስን ኣህጉራዊ ዝምድና፣ ፖለቲካዊ ስነ ፍልጠትን ኣህጉራዊ ዝምድናን ቀዳማይ ዲግሪ ሒዙ፣ ሽዕኡ እቲ ዝተረፈ ዳሕረዋይ እዋን ናይ 6 ዓመት ከኣ ከም ኣባል ሚኒስትሪ ጉዳያት ወጻኢ መጀመርያ እተን 3 ዓመታት ኣብ ክፍሊ ፕሮቶኮል፣ ድሒሩ ከኣ ኣብዛ ዘለዋ ክፍሊ፣ ክፍሊ ምርምርን ሓበሬታን ኮይኑ ይሰርሕ ኣሎ። ኣብቲ ስርሖም ዝተፈላለየ ንሃገርናን ንዞባናን ዘገድሱ ኣገደስቲ ፖለቲካውያን ዛዕባታት ኣልዒሎም መጽናዕታዊ ምርምራቶም ዘካይድ ክፍሊ እዩ። ምናልባት ጋዜጣ ሕዳስ ኤርትራ ትከታተሉ እንተኾንኩም፣ ቅድሚ 3 4 ወርሒ ኣቢሉ፣ ሚያዝያ ግንቦት ኣቢሉ፣ ኣብ ጋዜጣ ሕዳስ ኤርትራ ተኸታታሊ ዕሙቕ ዝበለ ነዊሕ ጽሑፍ መጽናዕታዊ ኣውጺኡ ነይሩ፣ ንሸውዓተ ክፋላት ዝኸደት ባጤራዊ መግዛእቲ ሃገራት ምዕራብን ማእከላይን ኣፍሪቃ ምስዚ ናይ ፈረንሳ እዚ ድሓር ዝለዓዓል ዘሎ ኣተኪሩ ዕሙቕ ዝበለ ኣገዳሲ ተነባቢ ጽሑፍ ኣበርኪትልና ነይሩ እዩ። ከምኡ ምርምራዊ ስራሕ። እዚ ኸኣ እንሻላህ ከምኡ ክኾነልና እዩ። እቲ ርእስቲ ኸኣ ብቐንዱ ኸኣ ምሳና ጥብቕ ስለ ዝብል መድረኽ ናባኻ። ምኽንያት ናይዚ ሎሚ ነካይዶ ኣርእስቲ ከም ሓደ ሓድሽ ኣርእስቲ ወይ ከም ሓድሽ ኩርናዕ ተመምዩ ዘይኮነ፣ እዚ ከምዚ ዝኣመሰለ ሕቶ ወይ ድማ እዚ ሕቶ ኣፍ ደገ ባሕሪ እንብሎ ብተደጋጋሚ ብልሂቃን ኢትዮጵያ ወይ በቶም ኢሊታት እንብሎም ብተደጋጋሚ ዝስማዕ ሓደ መደረ ወይ ኣርእስቲ እዩ። ስለዚ ከም ፍሉይ ኣርእስቲ ሎሚ ስለ ዝተላዕለ ወይ ስለ ዝተደግመ ኣብዚ ኢሂን ሚሂን ክንብለሉ ዘይኮነ፣ ብወገን ኢትዮጵያ ወትሩ ክለዓል ዝስማዕ ኣርእስቲ ብምዃኑ፣ ሓፈሻዊ ርድኢት ኣባይ ጥራሕ ዘተኮረ ዘይኮነ፣ እቲ መልሲ ኣንጋሎ ብዝያዳ ካባኹም ክጽበ እየ። ብሓፈሻ ኣብዚ ህሉው ጂኦፖለቲካዊ መዋቕር ቀርኒ ኣፍሪቃ ዓበይ ኣድህቦ ብምውሳድ ህጹጽ ትግባረ ሃገራዊ ኣዋጅ ዘድልዮ ዋና ጉዳይ እዚ ብንድፊ ፖሊሲ ስትራቴጂ ክልተ ማያት 2024 ዝፍለጥ ብመንግስቲ ብልጽግና ወይ ናይ ኢትዮጵያ ዓብዪ ኣድህቦ ተዋሂብዎ ኣብ ባይታ ክስርሓሉ ዝፍተን ዘሎ ሓደ ጥጁእ ስናርዮ ኣሎ። ናይዚ ጥጁእ ስናርዮ እዚ እቲ ወይ ድማ ናይዚ ኣጀንዳ ቀንዲ ኣተክሮ ምትእስሳር ክልተ ማያት ማለት ፈለግ ኒልን ማያት ቀይሕ ባሕርን ኮይኑ፣ በዚ መገዲ እዚ ኣቢልካ ድማ እቲ ዞባዊ መልሕቕነት ንምርግጋጽ ዝዓለመ ኮይኑ፣ በዚ ድማ እቲ ልኡላውነትን ግዝኣታዊ ሓድነትን ሃገራት ቀርኒ ኣፍሪቃ፣ ብፍላይ ድማ ምስ ጉዳይና ኣተኪርና ወይ ካብ ሕሉፍ ታሪኽና ካብ ዝቐሰምናዮ ምስ ኤርትራ ተኣሳሲሩ ዝኸይድ ግዝኣታዊ ሓድነትን ልኡላውነትን ኤርትራ በጃ ንክኸውን እዩ ተፈሪዱ ዘሎ። ኣቐዲሙ እውን ኣብ 13 ጥቅምቲ 2023 ብወገን መሪሕነት ናይቲ ብልጽግና እዚ ባህርያዊ መሰል ዋንነት ሕቶ ኣፍ ደገ ባሕሪ ብዝብል ኣጀንዳ ናብ ባይቶ ተወከልቲ ህዝቢ ወይ ድማ ናብቲ ባይቶ ናይ ኢትዮጵያ ሒዙ ቀሪቡ ምንባሩ ዝዝከር እዩ። እዚ ከምዚ ዝኣመሰለ ኣጀንዳታት ወይ መደረታት ወይ ድማ ትንታነ ኣብ ዝተፈላለዩ እዋናት ክደጋገም ዝጸንሐ ኣርእስታት እዮም። ተቐዲመ ዝበልኩዎ ከም ሓደ ፍሉይ ኣርእስቲ ተመሪጹ ወይ ዝኸይድ ክውንነት ኣይኮነን። እቲ ዝቐንዓሉ ዕላማታት ድማ እቲ ስነ ልቦና ኢትዮጵያዊ መንነት ብዋጋ ልኡላውነትን ግዝኣታዊ ሓድነትን ሃገራት፣ ጎረባብቲ ሃገራት ብፍላይ ድማ ኤርትራ ንኽቃነ ዘሰሓል ስሕለት እዩ። ኣብዚ ቀረባ እዋን ድማ ግብራዊ ዝመስል ኣካይዳ ክንዕዘብ ጀሚርና ኣለና። ዝተፈላለየ ወተሃደራዊ መናወርያታት ኣብ ቅድመና ክንርኢ ጀሚርና ኣለና። ነዚ ህልው ካርታ ናይ ቀርኒ ኣፍሪቃ፣ ፖለቲካዊ ካርታ ማለት እዩ፣ ቀይሩ ወይ ፈንጢሑ ሓደ ሓድሽ ምስሊ ንምርዓም ኣንቂዱ ዘሎ ስርዓት ብልጽግና ከም ስነ ሞጎት ወሲዱ ዝሰርሓሎም ዋና ነገራት ዝተፈላለየ ታሪኻዊ ድሕረ ባይታ፣ ጂኦግራፊያዊ፣ ዴሞግራፊያዊ፣ ኤትኒካውን ካልኦት ካብ ሕጊ ወጻኢ ዝኾኑ ምኽንያታት እንዳደርደረ እዩ ዝብል ዘሎ። እዚ ትንቢት እዚ ወይ ድማ እዚ ሓደ ዝንቡዕ ኣካይዳ እዚ ድማ ኣብ ሓደ ክፍለ ግዜ ወይ ድማ ኣብ ዝተወሰነ ክፍለ ግዜ ዝውሰን ዘይኮነ፣ ናይ መጻኢ ወለዶታት ዜጋታት ኢትዮጵያ፣ እቶም ብሕጂ ዝመጹ ወለዶታት ከተግብርዎ ምዃኖም ሓደ መብጽዓ ወይ ሓደ ኣፋፍኖት ዘሕልፍ ብምዃኑ ኣዝዩ ሓደገኛ ዝገብሮ ሕቶ እዩ ማለት እዩ። በዚ ድማ ኪኖቲ ሕጋዊ ድሕረ ባይታ፣ ኪኖቲ ፖለቲካዊ፣ ኪኖቲ ዝቐርቡ ስነ ሞጎታት ድማ ዝተፈላለየ ናይ ፖለቲካን ናይ ፕሮፓጋንዳን መሳለጥያታት ተዋዲድሉ ክስራሕ፣ ኣብ ባይታ ክስራሕ ይፍተን ኣሎ ማለት እዩ። እዚ ብዓብዩ ኣብቲ ማሕበረሰብ ዓለም ዝያዳ ተቐባልነት ንምንጻፍ ኣብዚ እዋን እዚ ውጣነ ትግባረ ውጥን ስራሕ ናይዚ ብልጽግና ኮይኑ ኣሎ ማለት እዩ። ኪኖ እዚ ፈለማ ግን ሓደ ሓሳባት ኣብዚ ከነጽሮ ዝደሊ ነገራት ኣሎ ማለት እዩ። ንሱ ድማ እንታይ እዩ? መብዛሕትኡ ግዜ ጉዳይ እዚ ኣፍ ደገ ባሕሪ ክለዓል ከሎ ወይ ጉዳይ ሃገርና ክለዓል ከሎ ግዝኣታዊ ሓድነትን ልኡላውነትን ዝብላ ኣርእስታት፣ ሓሳባት ኣለዋ ወይ እዘን ኣምራት ወይ ድማ ቃላት ኣለዋ። እዘን ሓሳባት እዚኤን ነቲ ሕቶ ንምንጽብራቕ ክጠቕማና ስለ ዝኽእላ፣ ወይ ድማ እንታይ እቲ ልኡላውነት እንብሎ ወይ ድማ እንታይ እዩ ግዝኣታዊ ሓድነት ነቲ ብድሓር ንትንትኖ ሓሳባት መታን ኣምር ክኾነና ቁሩብ መብርሂ ክህብ እየ። ግዝኣታዊ ሓድነት እንብሎ መንግስታት ኣብ ልዕሊ ናይ መሬት፣ ማይ፣ ናይ ጠፈርን ናይ ጽልዋ ዘለዎም ናይ ጽልዋ ኣከባቢ ብምፍጣር ነቲ ዘሎ ከባቢ ብሓደ ምእኩል ስርዓት ኣገባብ ተማእኪሉ ብምሉእነትን ፍጹምነትን ክምራሕ ከሎ ዝገልጽ ስነ መጎት እዩ ወይ ድማ ኣምራት እዩ። ጎኒ ጎኒ ናይዚ ድማ ልኡላውነት እንብል ማለት እዩ። ልኡላውነት ዝኾነ መንግስታት ክኾኑ ይኽእሉ ወይ ሃገራት ካብቲ ናይ ግዳም ጸቕጢ ሓራ ብምዃን ፖሊሲታትን ብናጻ ከተግብሩ ከለዉ ዝገልጽ ኣምራት እዩ ማለት እዩ። እዘን ክልተ ሕድሕድ ተወሳሳቢ ሓሳባት እዩ ወይ ኣምራት እዩ። እዚ ልኡላውነት እንብሎን ኣብ 1648 በዚ ውዕል ዌስትፋልያ ዝበሃል ኣብ መንጎ ኤውሮጳውያን ዝተኣታተወ እዩ ብዝያዳ ክርኣን ጀሚሩ። ቅድሙ ዝነበረ ታሪኻት ናይ ኣፍሪቃ ክኸውን ይኽእል፣ ናይ ኤውሮጳ፣ ናይ ዝተፈላለዩ ናይ ግዝኣታት ኣብ ሓድሕድ ወራርን ተወራርን ኣካይዳ ነይሩ። በዚ ውዕል እዚ ተቐይደን ግን ሃገራት ወይ ድማ ነዚ ሕጂ ሃገራዊ ሰረት ክኾኖ ክኢሉ ዘሎ እዚ ውዕል እዚ ነዚ ሎሚ ሃገራት ተሰሪተናሉ ዘለዋ ግዝኣታዊ ሓድነት እንብሎ እቲ ሕጋዊ ድሕረ ባይትኡ መንጸፍ ክኸውን ዝኸኣለ ማለት እዩ። ብሓፈሻ ብወገን ኢትዮጵያ ነዚ ሕቶ ናይ ሎሚ ጥራሕ ዘይኮነ፣ ከም ዝብልዎ ደግሲ እዩ። እዚ ደግሲ እዚ ከም ሓሳባት ወሲዶም ዘልዕልዎ ናይ ኢትዮጵያን ብሓፈሻ እቲ ከቕርቦ ዝኽእሉ ስነ መጎት ሓደ እንታይ፣ እቲ ኤርትራስ ኣካል ኢትዮጵያ ነይራ ዝብል እዩ። ብመሰረት ታሪኽ ግን እዚ ከምዚ ዓይነት ስነ መጎት ግጉይ እዩ ወይ ስነ መጎት ዝጎደሎ ኣበሃህላ እዩ። ምክንያቱ ሃገራት ኣፍሪቃ ጥራሕ ዘይኮነ፣ ወላ እተን ሃገራት ዓለም እዋኑ ኣብ ዘዝጠልቦ ግዜ ዝተፈላለየ ውደባ ብምፍጣር፣ ዝተፈላለየ ዓቕሚ ነብሶም ዘፍቀዱ ዝተፈላለየ ውደባ ብምፍጣር፣ እቲ ንዕኦም ዝመስል ፖለቲካዊ፣ ቁጠባዊ፣ ማሕበራዊ፣ ብዓብይዎ ድማ ናይቲ እዋን ዝጠልቦ ወተሃደራዊ ክዋነ የካይዱ ነይሮም። እቲ ዝነበረ ታሪኽ ወይ እቲ ዝነበረ ዛንታ ከኣ ካብ ወራርን ተወራርን ዝሓልፍ ዛንታ ኣይነበረን ማለት እዩ። ልክዕ ድማ ነዚ ድማ ንግስነት ኮንጎ ክንጠቅስ ንኽእል፣ ናይ ዚምባብዌ፣ ናይ ዝተፈላለየ ሃገራት ኣለና ማለት እዩ። ሃገራት ኣፍሪቃ ንሕና ድማ ከም ሃገር እዋኑ ብዝጠልቦ ከም ሓደ ከፊላዊ ክፋል ናይ ኤርትራ ከም ንግስነት ናይ ኣክሱም ክንብል ንኽእል፣ ናይ በጃ ክንብል ንኽእል፣ ናይ ብድሓር ኣብ ዱባሩባ ዝማእከሉ እዚ ናይ ብምድረ ባሕሪ ዝፍለጥ ንግስነት እናተማእከለ ወይ ድማ እዋኑ ብዝጠልቦ እውን ተቐላቒሉ እዩ። እዋኑ ብዝጠልቦ ድማ ምስ ከባቢና ናይ ንግድን ካልኦት ርክባትን ነይርዎም። ብዝተፈላለየ ምኽንያት ብውሽጣውን ግዳማውን ምኽንያት ድማ ክፈርስ ርኢናዮ ማለት እዩ። ስለዚ እቲ ታሪኽ፣ እቲ ግዝኣታዊ ሓድነትን ልኡላውነትን ኣቐዲምና ዝበልናዮ ብቐንዱ ምስ መሽሙ እዩ፣ ምስ ምምጻእ ናይ ኤውሮጳውያን ወይ እቲ ምጉዛይ ኣፍሪቃ ኣብ 1884 ክሳብ 1885 ዝነበረ ብዋዕላ በርሊን ዝፍለጥ እዩ። እቲ እዋናዊ ወይ ድማ እቲ ዘመናዊ ሃገርነት ዝበሃል ኣብ ኣፍሪቃ ክሰርጽ ወይ ድማ ክምስረት ዝኸኣለ ማለት እዩ። ኣብዚ ጉዳይ እዚ ሓፈሻዊ እቲ መብርሂኡ እተን ሃገራት ኤውሮጳ ነቲ ብዘይወግዓዊ ኣካይዳ ጀሚረንኦ ዝነበራ ምስፍሕፋሕ ብዕላው ወይ ድማ ብወግዒ ነቲ ዝነበረን ጥሙሕ ቁጠባዊ ክኸውን ይኽእል፣ ፖለቲካዊ ክኸውን፣ ካልእ ዝተፈላለየ ኣጀንዳ ናይ ዝና ክኸውን ይኽእል፣ ብወግዒ ክኽተላሉ ምስ ጀመራ እቲ ዘመናዊ ታሪኽ ናይዘን ሃገራት ከባቢና ማለት እዩ ክፍለም ጀሚሩ። ከም ኩሉ ድማ እዚ ከባቢታት ኤርትራ ብዝውንኖ ጂኦፖለቲካዊ ስትራተጂ ዓይነት ዝተፈላለየ ወይ ድማ ናይ ሓይልታት ዝተፈላለየ ኣጀንዳ ዘለዎም ሰሓብነት ክፈጥር ክኢሉ እዩ። እዚ ድማ ብዓብዩ ድማ እቲ ናይ መግዛእቲ ጣልያን ኢና ከም ኣሽም ንወስዶ። መግዛእቲ ጣልያን ከም እምነ ኩርናዕ ታሪኽ ናይ ህዝቢ ኤርትራ ኢና ንወስዶ። ንምንታይ እንተ ኢልና፣ ምክንያቱ እቲ ንኣስታት 30 ዓመት ዝቐጸለ ብረታዊ ቃልሲ መግዛእታዊ ሕቶ ምዃኑ ዘእምት ሓሳባት በዚ መግዛእታዊ ሕቶ ምዃኑ ዘረጋግጸልና ብሰንኪ እቲ መግዛእቲ ጣልያን ሓደ ንጹር ዶባት ኣቑሙ ብምኻዱ ማለት እዩ። ብተወሳኺ እቲ 21 ክፍለ ዘመን ሃገራት ቆይመናሉ ዘለዋ ሕጊ፣ እቲ ግዝኣታዊ ሓድነትን ፖለቲካዊ ናጽነትን ንብሎ፣ እቲ ሃገራዊ ውርሻታት ንኽረጋገጽ ወይ ኣብ ምንጻር ዶባት ከም ዘለዎ ንዝቕበል እቲ ብድሓር ክርኤና ትውዕል በዚ ኣገባብ እዚ ተማእኪለን ስለ ዝኸዳ ማለት እዩ። ስለዚ ኤርትራ ከም ሓንቲ ናይ ባዕላ ኣሃዱ ዘለዋ ወይ ከም ኩለን ሃገራት ኣፍሪቃ በቲ ፖለቲካውን ወተሃደራውን ኣካይዳ በዚ መግዛእቲ ጣልያን ዝተመስረተት ወይ ድማ ዝተፈጥረት ሃገር እያ ክንብላ ንኽእል። ካልእ ብምንታይ ኣለና ኣብዚ ከነረጋግጾ እንደሊ፣ እዚ ናይ ውዕል ውጫለን እዚ ውዕል ናይ ኣዲስ ኣበባን ዝተፈላለዩ በብእዋኑ ዝሰዓቡን ዕለታት ኣለውና። ኣብ መንጎ ጣልያንን ናይ እንግሊዝ ብኸምኡ ናይ ፈረንሳ፣ ናይ ፈረንሳ ገለ ዝተቆመ ዶባትና ማለት እዩ። ውዕል ውጫለ ንምንታይ እቲ ናትና መባእታዊ ኣምራት ናይ ዶባት ዘነጸረልና ንብሎ? ውዕል ውጫለ ኣብ መሳፍንቲ ኣብ ናይ ኢትዮጵያ ሎሚ ንኣብነት እንታይ ክብለለ ሎሚ ዘላ ኢትዮጵያ ብስም ኢትዮጵያ ትፍለጥ ሃገር ኣይኮንትን ነይራ። ብዝተፈላለየ ብናይ ኣቢሲንያ ብካልእ ስማት ትጥቀስ ነበረት እያ። እቲ ኢትዮጵያ ዝብል ስያመ ምስ ምምጻእ ኣውሮጳውያን ብድሓር ዝተላበሰቶ ስም እዩ። ቅድሙ ግን ብዝተፈላለየ መሳፍንቲ ናይ ጎንደር፣ ናይ ጎጃም፣ ናይ ትግራይ በብዝጥዕሞም ተኣሽሞም ዝመርሑ ነይሮም ማለት እዩ። ኣብዚ ድማ እቲ ሓደ ታክቲክ ዝጥቀምሉ ነበሩ፣ ሓደ ነቲ ሓደ ንኸጥቅዕ ምስ ናይ ኤውሮጳውያን ሓይልታት ተጸጊዐ ናቱ ህላውነት የውሕስ ብምንባሩ፣ ውዕል ውጫለ ድማ ንኢጣልያውያን ናብዚ ከባቢ ክመጹ ምስ ጀመሩ፣ ነቲ ኣሽሙ ከረጋግጹ፣ ነቲ ናቱ ህላውነት ንምርግጋጽ፣ እዚ ውዕል ውጫለ ተፈሪሙ ማለት እዩ ኣብ 89። እዚ ውዕል እዚ 20 ዓንቀጻት እዩ ነይርዎ። ሓደ ካብቲ ሕጋዊ ዓንቀጻት እንታይ እዩ? እቲ ሓደ ካብዚ ዓንቀጽ ናይዚ ውዕል ውጫለ እንታይ እዩ? ከምዚ ኣቐዲመ ዝበልክዎ ዝተፈላለዩ መሳፍንቲ ናይ ኢትዮጵያ በብከባቢኦም ይመርሑን የካይዱ ስለ ዝነበሩ፣ ጣልያን፣ ምኒልክ ኣብዚ ውዕል እዚ እቲ እንኮ መራሒ ናይ ኣቢሲንያ ምዃኑ ኣፍልጦ ተዋሂቦ ብጣልያን ማለት እዩ። ከም ግብረ መልሲ ድማ፣ ከም ዓስቢ ናይዚ ድማ ሕጋዊ ባይታ ወይ ሕጋዊ ሰረት ናይዚ ኣብዚ ናይ ሎሚ መሬት ኤርትራ ዝበሃል ዘሎ ብጣልያን ዝቖመ ድማ ብወገን ምኒልክ ንጣልያውያን ክረጋግጸሎም ክኢሉ ማለት እዩ። ዘለና ማለት እዩ። ብድሓር ነቲ ኣብ 1900 ከምኡ እውን ኣብ 1908 እቲ ናይ ከበሳ ናይ ኤርትራን እቲ ከበሳታት ናይ ምዕራባዊ ቆላታትን ሓደ ንጹር ዶባት በዚ ግዜ እዚ ክምስረት ክኢሉ ማለት እዩ። ኣብዚ ከም ሓፈሻ ሓደ ዝበሃል ባህል ኣሎ። ኤርትራን ኢትዮጵያን ኣብ ሓደ ዕለት፣ ኣብ ሓደ ተመሳሳሊ ዕለት እየን መፅየን ዝብል ስነ ሞጎት ሰሚዕካ ገለ ኣጋጣሚ። እዚ ከምዚ ዓይነት ኣበሃህላ ግን ከም ናተይ መረዳእታ ፍሩስ ኮይኑ እዩ ዝርከብ። ምክንያቱ ከበሳታት ኤርትራ ወይ ኤርትራ ኣብ 1890 ከም ሃገር ክትቀውም ከላ፣ ከበሳ ናይ ኢትዮጵያ ትበሃል፣ እታ ኢትዮጵያ ኢልና ሎም ንፅዋዕ ዘለና ክሳብ 1948 ከም ሃገር ኣይቀወመትን ነይራ። ክሳብ 1948 ማለት ክሳብ 50ታት ዘሎ ግዜ። ምክንያቱ እዚ ኦጋዴን ወይ እዚ ብክልል ሶማልያ ዝፍለጥ ዘሎ እዚ ከባቢታት ናይ ሎሚ ከባቢታት ኣብ ትሕቲ ናይ ብሪጣንያውያን ድሕሪ ምጽናሕ ኣብ 1948 እዩ ናብ ኢትዮጵያ ክሕወስ ወይ ድማ ክምስረት ክኢሉ ማለት እዩ። ሕጂ በዚ ዓይነት ስነ ሞጎት ኢትዮጵያን ኤርትራን ዘይኮነ ኣብ ሓደ ተመሳሳሊ ግዜ ክፈልቃ ክኢለን፣ እዚ ናይ ሎሚ ኤርትራን እቲ ከበሳታት ናይ ኢትዮጵያን እዩ ዝብል ስነ ሞጎት ኣሎ ማለት እዩ። ካልእ ምቋም ዶባት ናይ ቀርኒ ኣፍሪቃ ወይ ድማ ምቋም ዶባት ናይ ኤርትራ ምስ ፈረንሳ ብወገን ጅቡቲ፣ ምስ ብሪጣንያ ብወገን ሱዳን ድማ እዚ እንታይ እዩ ዘርእየና? ኣብ ተመሳሳሊ ዕድመ ግዜ፣ ኣብ ተመሳሳሊ ልክዕ ግዜ ዝተኻየደ ክውንነት እዩ። ዝኾነ ሕድሕድ ዝፈላለየ የለን። ብድሓር ናይ ምንጻር ዶባት ዕለት ይካየድ እዩ። ግን ሓፈሻዊ ትሕዝትኡ ተመሳሳሊ ዕለት እዩ ዘለዎ። ካብ ናይ ዓመታት ናይ 2 ዓመት ዘብል ኣይኮነን። መብዛሕትኡ ኣብ 19 ክሳብ 3 ከምኡታት ዘሎ ተመሳሳሊ ግዜ ዝቆመ እዩ። እዚ ድማ እንታይ ዘርእየና? እቲ ምቋም ሃገራት ኣፍሪቃ ወይ ድማ ኢትዮጵያ ናይ ስታት ናይ ክንድዚ ሽሕ ዝዝርጋሕ ዓመተ ምህረት ታሪኽ ኣለዋ ዝበሃል ስነ ሞጎት ፍሩስ ይገብሮ ጥራሕ ዘይኮነ፣ በቲ ክንብሎ ጸናሕና ክሳብ 49፣ ክሳብ 48 ዝኣክል ኢትዮጵያ ከም ሃገር ክትቀውም ዘይከኣለት ሃገር እያ ነይራ ማለት። ስለዚ እቲ ታሪኻዊ ስነ ሞጎት ፍሉይ ይገብሮ እዩ፣ ፍሩስ ይገብሮ እዩ። ካልእ ኤርትራ ከም ሃገር ክትቀውም ዝተፈላለዩ ገዛእቲ ሓይልታት እዮም ነዚ ቦታ ተቆጻጺሮሞ። ካብ ፖርቱጋል ክንብል ንኽእል፣ ካብ ናይ ቱርካውያን ክንብል ንኽእል፣ ብድሓር ዝመጸ ናይ ግብጺ፣ ናይ ጣልያን፣ ናይ ብሪጣንያውያን በብናቶም፣ ብፍላይ ካብቲ ናይ ግዜ ፖርቱጋል ዝጅመር ዝነበረ ወይ ድማ ካብ ናይ ቱርካውያን ንኣስታት 300 ዓመት ዝነበረ ናይ ግብጻውያን ናይ 20 ዓመት ገለ ከምኡ ዝቕጽል ዝነበረ ሕብረተሰብ ኤርትራ ኣብዚ ኹን ነዚ እንታይ ሓደ ፍሉይ ዝኾነ ጠባያት እዩ ከማዕብል ክኢሉ፣ ሓደ ፍሉይ ዝኾነ ካብቲ ካብ ከባቢና ዘሎ። ምክንያቱ ኣብዚ ግዜ እዚ ወይ ቅድሙ ዝነበረ ናይ ታሪኽ ናይ መሳፍንቲ ኢትዮጵያ፣ ታሪኽ መሳፍንቲ ኢትዮጵያ ኣብ ወራርን ተወራርን እዩ። ስለ ዝኾነ መጺኦም ኣብዚ ናይ ከበሳታት ኤርትራ ግብሪ ይገብሩ፣ ፈሰስ የኽፍሉ ገለ ነይሩ ማለት እዩ። ኪኖ ዝሓልፍ ከምዚ ሓደ ምእኩል፣ ከምቲ ዝብሎ ኣሎ፣ ከምዚ ምእኩል ስርዓተ ክዋነ ወይ ድማ ስርዓታት ተኺሎም ንኤርትራ ኣመሓዲሮም ዝኸድዎ ዓይነት ኣካይዳ ኣይኮነን ነይሩ። ምክንያቱ ብቐንዱ እውን ከምዚ ዝበልናዮ እውን እቲ ልኡላውነት ዝበልናዮ ብድሓር ዝመጸ ታሪኽ ወይ ዛንታ ስለ ዝኾነ ማለት እዩ። ስለዚ እዞም ናይ ፖርቱጋል ዝበልናዮም፣ ናይ ቱርኪ ዝበልናዮም፣ ናይ ግብጻውያን ዝበልናዮም፣ እቲ ሕብረተሰብ ኤርትራ ካብቲ ኣከባቢ ዘሎ ፍልይ ዝበለ ታሪኽ ንኸማዕብል እዩ ኣኽኢልዎ ማለት እዩ። ብዓቢ ድማ ምስ ምምጻእ መግዛእቲ ጣልያን ከምቲ እምነ ኩርናዕ ናይ መንነት፣ ናይ ህላውነት ታሪኽ ኤርትራ ዝበልናዮ፣ ኣብ 1890 ክውን ምስ ኮነ ማለት እዩ፣ ዝተፈላለዩ ናይ ከተማታትን ናይ ኢንዳስትሪን ናይ ዝተፈላለየ ትሕተ ቅርጽን ዝተዋደደ ትሕተ ቅርጺ ክስራሕ ወይ ክዋደድ ምስ ጀመረ፣ ሕብረተሰብ ኤርትራ በዚ ተጸልዩ እንታይ ክፍልጥ ክኢሉ? ሓደ ፍሉይ ዝኾነ ማሕበራዊ ደርቢ እዩ ከፍልጥ ክኢሉ። ንሱ ድማ እዚ ናይ ብርጅዋ ንብሎ ናይ ማእከላይ ደርቢ፣ ከምኡ ናይ ሸቃሎ ንብሎ ሓደ ፍሉይ። እዚ ድማ ካብቲ ኢትዮጵያዊ መንነት ዝብልዎ፣ ምክንያቱ ኣብቲ ሽዑ እዋን ብኣስፋሕፋሒ መስፍናዊ ጠባያት እትልለ ኢትዮጵያ ነይራ። በዚ ድማ ካብቲ ኣካልና እዩ ዝብልዎ ወይ ድማ በቲ ኣብ ታሪክ ንመሳሰል ኢና ዝብልዎ ፍሉይ ዝኾነ ጠባያት እዩ ክማዕብል ክኢሉ፣ ብዝያዳ ኣብ ግዜ ጥልያን ክጎልሕ ክኢሉ ተራእዩ ማለት እዩ። ብዓብዩ ድማ ኣብ ግዜ መግዛእቲ ጣልያን ድማ ናቶም ኣካይዳ ወይ ናቶም ህልውና ከስፋሕፍሑ ምስ ጀመሩ፣ ብቐንዱ ናብ ኲናት እዮም ኣትዮም ምስ ናይ ምኒልክ። እዚ ድማ ናብቲ ብደሓር ዝመጸ ወይ ብደሓር ዝተኸሰ ውዕል ኣዲስ ኣበባ እዩ። እዚ ውዕል ኣዲስ ኣበባ ድማ ንናትና ህላውነት ሓደ ነገር ኣረጋጊጹ። ምክንያቱ በዚ ውዕል እዚ ኣቢሎም ዋላ ነቲ ናይ ውዕል ውጫለ ዋላ ይገምግምዎ፣ ግን ኣብዚ ዓመተ ምህረት እዚ ኣብ 1896 ልኡላውነትን ግዝኣታዊ ሓድነትን ኤርትራ ዳግማይ ክረጋገጽ ክኢሉ ማለት እዩ። ምክንያቱ ምኒልክ ስዒሮም እዮም፣ ኣብቲ ውግእ ዓድዋ ጣልያናውያን ተሳዒሮም እዮም። ክቕጽሉ እውን ይግብኦም ነይሮም ብናይ መገዲ ኢትዮጵያ ወይ ብመገዲ ምኒልክ ማለት እዩ። እንተኾነ ግን ነገር ከምኡ ዘይኮነ ኮይኑ ብውዕል ኣዲስ ኣበባ ተነጺሩ ዳግም ማለት እዩ፣ ዳግም እቲ ናትና ህዝባዊ ሓድነት ክንብሎ ንኽእል፣ እቲ ግዝኣታዊ ሓድነት ክረጋገጽ ተራእዩ ማለት እዩ። ብሓፈሻ እዚ ነቲ ታሪኻዊ ድሕረ ባይታ ወይ እቲ ተመሳሳልነት ህዝቢ ኢትዮጵያን ወይ ሓደ ኢና ወይ ታሪኽና ተመሳሳሊ ገለ ዝብል ሓፈሻዊ ድሕረ ባይታ እዩ። እቲ ቀንዲ ኣርእስቲ ግን መንግስቲ ናይ ኢትዮጵያ ብሓፈሻ ማለት እዩ ወይ ኣብዚ እዋን እዚ ዝደግስ ዘሎ ወይ ዝጎስዕ ዘሎ ሕቶታት ኣብ ምንታይ ረቋሒ ዝተመርኮሰ እዩ ምባል እዩ እቲ ዋና ጉዳይ ሒዝናዮ ዘለና። እቲ ሓደ ጉዳይ እቲ ዓውሎማ እዩ። ዓውሎማ ከም መግለጺ መንነትን ግዝኣታዊ ሓድነትን ዝብል እዩ። ካልኣይ እቲ ቁጠባውን ዲሞግራፊያውን ሓሳባት እዩ። ካልኣይ እቲ ባህላውን ኤትኒካውን ረቋሒታት፣ ከምኡ እውን ታሪኽ ፌደሬሽን፣ ከምኡ እውን ብዝሒ ህዝብን እቲ ባህግታት ዞባዊ መልሕቕነትን፣ ከምኡ ድማ እዚ ናይ ሂብካ ምቕባል ዝብል ኣምራት ናይ ዲሞክራሲ እውን፣ ናይ ዲፕሎማሲ እውን የብሉ እዮም፣ ክደጋግሞ ሰሚዕና። እንተኾነ እዚ ከምዚ ዝኣመሰለ ስነ መጎት ወይ ከምዚ ዝኣመሰለ ሓሳባት ኣብ ናትካ ዊንታን ኣብ ናትካ ድሌትን ተቐርቂሩ ዝኸይድ እዩ እምበር ንሕቶ ኣፍ ደገ ባሕርኻ ክምልሰልካ ኣይክእልን እዩ። እዚ ብወገን ናይ ኢትዮጵያ ዝቐርብ ከም ዓውሎማ ከም መግለጺ ልኡላውነት እዩ። ከም መግለጺ ልኡላውነትን ግዝኣታዊ ሓድነትን ሎሚ ዓለም ብዘሎ ዘመነ ሓበሬታ ሕልፊ ካልእ እዋን ዝያዳ ተጣሚራ እያ ዘላ፣ ዝያዳ ህዝብታት ክራኸቡ ክኢሎም ኣለዉ። ነዚ ክራኸብሉ ክኢሎሞ ዘለዉ ድማ ሕድሕድ ቁጠባ፣ ሕድሕድ ፖለቲካ፣ ሕድሕድ ካልእ ዝኾነ ማሕበራዊ ህይወትን ናይ ወተሃደራውን ናይ ሃገራት ነንሕድሕዱ ተኣሳሳሪ እዩ ዝብል ማለት እዩ። ኤርትራ ድማ ነቲ ናይ ኣስታት 1200 ዝዝርጋሕ ገማግም ባሕሪ ካብ ጥቕሚ ወጻኢ ብምግባራ፣ እቲ ዓለም ክትረኽቦ ዝግባኣ ወይ ብምዝሕታሉ ማለት እዩ፣ እቲ ዓለም ክትጠቐሞ ዝግባኣ በቲ ሕድሕድ ተኣሳሳሪ ዝበልናዮ ክትስእን ገይራ ስለ ዘላ፣ ኢትዮጵያ ብመገዲ ኣፍ ደገ ቀይሕ ባሕሪ ህላውነታ ክረጋገጽ ኣለዎ ዝብል ሓደ ዝንቡዕ ኣተሓሳስባ ኣሎ። ካልእ እቲ ዲሞግራፊያውን ቁጠባውን ምኽንያታት እዩ። ኢትዮጵያ ከም ሃገር ክትቅጽል ወይ ከም ሃገር ብቁጠባ ድሕሪት ክትተርፍ ዝኸኣለት ብሰንኪ ኣፍ ደገ ባሕሪ ዘይምህላዋ እዩ። ከምኡ እውን ነቲ ናይ ኣስታት 120 ወይ ከባቢ ልዕሊኡ ዝበጽሕ ቁጽሪ ህዝብና ኣብ ግምት ብምእታው ጽባሕ ንግሆ ካልእ ክውንነት ክፈጥር ስለ ዝኽእል፣ እዚ ከምዚ ዝኣመሰለ ህዝቢ ሒዝካ ጽባሕ ንግሆ ብዘይ ኣፍ ደገ ባሕሪ ናብ ካልእ ሓደጋ ክሳጣሕ ስለ ዝኽእል፣ በዚ ምኽንያት እዚ ድማ እቲ ሕቶ ኣፍ ደገ ባሕሪ ክውን ክኸውን ኣለዎ። ካልእ እቲ ባህላውን ኤትኒካውን ረቋሒታት እዩ። እቲ ባህላዊ ረቋሒታት፣ እቲ ኣብ ከባቢታት ሓደ ህዝቢ ወይ እቲ ሓደ ህዝቢ ወይ ከም ኣሕዋት ኢና ንዝዓይነቱ፣ ብኩሉ ተኣሳሳሪ፣ ብፍላይ ድማ ኣብቲ ወሰናስን ዘሎ ሕብረተሰብ ተኣሳሳሪ ብምዃኑ፣ ነዚ ከም ምኽንያት ብምውሳድ፣ ነዚ ከም ረቋሒ ብምውሳድ፣ ናይ ይግባኣኒ ወይ ድማ እቲ ናይ ዋንነት ሕቶ ኣፍ ደገ ባሕሪ ይምልስ ማለት እዩ። ካልእ እቲ ናይ ታሪኻዊ እውን ክንብል ንኽእል ኢና። ኣብዚ እቲ ናይ ታሪኽ ከም ምኽንያት ወይ ከም ረቋሒ ዘምፅሎ ናይ ታሪኽ እንታይ እዩ? ንኩናት ዓድዋ፣ ኩናት ደጉዓሊ፣ ኩናት ጉራዕ፣ ኩናት ናይ ጉንደት ጉራዕ፣ እዚአን ዝተፈላለዩ ኩናት ኣብ መንጎ ግብፃውያንን ኣብ መንጎ ናይ መሳፍንቲ ትግራይ ወይ ድማ ምስ ናይ ጥልያን ምስ ናይ ካልእ ዘካይድዎን ኩናት ከም ኣርእስቲ ብምውሳድ፣ ኣብቲ ሽዑ ዝነበሩ መሳፍንቲ ነዚ ናይ ኤርትራ ክከላኸልሉ ሓላፍነት ስለ ዝነበሮም፣ እቲ ኩናት ኣብ ውሽጢ ኤርትራ ስለ ዝተኻየደ፣ እዚ ድማ ኣካል ናይ ንምባል ዝኸይድ ኣሎ። ካልእ ድማ እቲ ታሪኽ ፌደሬሽን ናይ ኤርትራን ኢትዮጵያን እዩ። ኣህጉራዊ ማሕበረሰብ ዓለም ዘጽደቖን ኣህጉራዊ ማሕበረሰብ ዕላዊ ዝገበሮ ወይ ድማ ተግባራዊ ዝገበሮ ጉዳይ ፌደሬሽን በዚ ውዕል እዚ ኣቢላ ኣብ 1952 ኢትዮጵያ ኣፍ ደገ ባሕሪ ንክትረክብ ተግባራዊ ኮይኑ ወይ ድማ ክትረክብ ክኢላ እያ። በዚ ውዕል እዚ ወይ በዚ ፌደሬሽን ኣቢላ እያ ተቢሉላ እዩ። ክውንስ ኮይኑላ እዩ። ኤርትራ፣ I mean፣ ኤርትራ ተነፂላ ንክትከይድ ወይ ድማ ካብቲ ወይ ድማ ኢትዮጵያ ኣፍ ደገ ባሕሪ ንክትስእን ዝገበረ ዋና ምክንያት በቲ ሽዑ ኣብ 91 ወይ ድማ በቲ 28 ግንቦት ናይ 93 በቲ ሃገራዊ ናፅነትና ዘረጋገፅናሉ ብዝነበረ ኤርትራ ፀብለልትነት እዩ ደኣ እምበር ኣፍ ደገ ባሕሪ በዚ ውዕል እዚ ወይ በዚ መስርሕ እዚ ኣፍ ደገ ባሕሪ ክውን ኮይኑልና እዩ ዝብል ሓሳባት ኣሎ። ካልእ ከምቲ ቀዲመ ዝበልክዎ እቲ ብዝሒ ህዝብን ጠቂሰ ኣለኹ። ብዓቢ ድማ እቲ ባህግታት ናይ ዞባዊ መልህቕነት ማለት እዩ። ኢትዮጵያ ከም ኣንከር ስቴት ኮይና ኣብ ዝተፈላለየ እዋን ዝሓለፈ 20 ዓመት ዓያያ ወይ ድማ ኣገልጊላ እያ። እዚ ድማ ከም ዓስቢ ተራእዩ ኢትዮጵያ ሓደ ኣፍ ደገ ባሕሪ ወይ በሪ ናይ ኣፍ ደገ ባሕሪ ክረጋገጸላ ኣለዎ ዝብል ማለት እዩ። ብተወሳኺ እዚ ናይ ሂብካ ምቕባል ዝብል ኣምራት ዲሞክራሲ ናይ ኢትዮጵያ እዝን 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 ጸብለልታ ኣለና፣ እዝን እዝን ዕብየት ኣለና። ስለዚ ንሶም እዚ ክጥቀሙ ኣለዎም፣ ንሕና ድማ እዚ እቲ ብልጫታትና ዘለና ክወስድዎ ይኽእሉ። ናይ እቲ ዘለዎም ናይ ኢትዮ ቴሌኮም ክኸውን ይኽእል፣ ናይ ኢትዮጵያን ኤርላይንስ ክኸውን ይኽእል፣ ፕላስ ናይ ኣባይ ዝብልዎ ማለት እዩ። በዘን ጸብለልታ ተኣሽሙ ወሲዶም ኤርትራውያን 30 ሚእታዊ ብርኪ ድዮም ክንዲ ዝተወሰነ ብርኪ ኣትዮም ካብኡ ክርብሑ፣ ንሕና ድማ እቲ ዘሎ ኣፍ ደገ ባሕሪ ክንጥቀመሉ ዝብል ሓሳባት ኣሎ እዩ፣ ይቐርብ እዩ ማለት እዩ። ካልእ ጉዳይ ህልውና ዝብል ኣጀንዳ እውን ኣሎ። ጉዳይ ህልውና ዝብል ሓሳባት እውን ኣሎ። ምክንያቱ ኢትዮጵያ ብዘይ ኣፍ ደገ ባሕሪ ክትቀውም ወይ ክትሰርር ዘይትኽእል ሃገር እያ ዝብል፣ እዚ ጎኒ ጎኒ ድማ ምስ ጸጥታዊ ኩነታት እዩ። ምክንያቱ ኢትዮጵያ ኣብ ሰዓት እዚ ዝተፈላለየ ጸጥታዊ ሓደጋ ዘጋጥማ ዘሎ ብሰንኪ ኣፍ ደገ ባሕሪ ዘይምውናና ዝብል ኣካይዳ ኣሎ። እዚ ድማ ኣብ መወዳእታ ዘይሩ ዘይሩ ተረጋግጾ ዝኽእል እቲ ተወራራሲ ተጻብኦ ኢትዮጵያ ኣብ ልዕሊ ኤርትራ እዩ። ስለዚ እቲ ሓፈሻዊ ትሕዝትኡ ነዚ መስል። ኣብዚ እቲ ዝገርም ክውንነት፣ ዝኾነ ይኹን ሕጋዊ ድሕረ ባይታ ተነጺሩ ወይ ሕጋዊ መንጸፍ ሃልይዎ ኣይኮነን እዚ ከምዚ ዓይነት ሕቶ ዝኸይድ። ብሓፈሻዊ ድሌታትን ባህግታትን ናይ ኢትዮጵያ ጥራይ ዝኸይድ ከም ዘለና እዚ ክነረጋግጸሎም ኢና ከም ዘለና በዚ ክውን ኣለዎም። ወይ ታሪኻዊ ባይታ ከዓ ዝኾነ ስነ ሞጎት ወይ ሙሉእ ስነ ሞጎት ሃልይዎ ዝኸይድ ኣይኮነን ማለት እዩ። ብሓፈሻ ክንሪኦ ከለና፣ ሃገራት ብዓይኒ ሕጊ ክንሪኦ ከለና ማለት እዩ፣ ወይ ድማ ነዚ ሕቶ ኢትዮጵያ ውዱቕ ዝገብሮ ስነ ሞጎት እንተ ደኣ ተመልኪትና ድማ፣ ቀዳማይ ነገር ሃገራት ኣብ ነንሕድሕደን መሬት ልኡላውነት ወይ እቲ ግዝኣታዊ ቀንዲ እቲ ልኡላውነት ክተሓተታ እንተ ደኣ ኮይነን፣ ሓደ ሃገራት ኣቐዲመን ዝኣተዎ ውዕላት እንተ ደኣ ሃልዩ ወይ ዝኣተዎ ስምምዓት እንተ ደኣ ሃልዩ ወይ ኣብዚ ናይ ከም ሃገር ዝተቐበልኦ ዝተፈላለየ ኣህግራዊ ልምድታት እንተ ደኣ ሃልዩ ወይ ድማ ኣብቲ ሓፈሻዊ መትከላት ሕጊ፣ ናይ ኣህግራዊ መትከላት ሕጊ ኣብዚ ጉዳይ እዚ እንተ ደኣ ዝተሰማምዓ ሃልየን፣ ምናልባት ክብላ ክኽእላ ይኽእላ እየን፣ ነንሕደን ክጠላለባ ይኽእላ እየን። ኣብዚ ጉዳይ እዚ ግን ኤርትራን ኢትዮጵያን ዝኣተወ ዝኾነ ይኹን ውዕላት ወይ ድማ እዚ ኣህግራዊ ሕጊ እዚ ዝኾነ ዘረጋግጾ ዋንነት ናይ ኣፍ ደገ ባሕሪ የለን። ካልእ ብውዕል ቬና ዝፍለጥ ሓደ ሓሳብ ኣሎ ወይ ድማ ሓደ ንጹር ዓንቀጽ ኣሎ። ንሱ እንታይ እዩ ዝብል? ነቲ ኣቐዲሙ ዝተመልከተ ዶብ ሃገራት ኣብ ትሕቲ ዝኾነ ይኹን ውዕል ክጠሓስ ወይ ክትንከፍ የብሉን ዝብል እዩ። እዚ ድማ ካብ ምንታይ ዝተወርሰ እንተ ኢልና፣ ካብቲ ናይ መግዛእታዊ ዶባት ማለት እዩ። መግዛእታዊ ዶባት ከም ዘለዎ ክቕበሎን ከም ዘለዎ ብንጹሩ ክውረስን ከም ዘለዎ ኣለዎ ዝብል ዘዘኻኽር ሓደ ናይ ውዕል ቬና ኣለና ማለት እዩ። ካልእ ናይ ቻርተር ናይ ውድብ ሕቡራት ሃገራት እውን ክንጠቅስ ንኽእል ኢና። እዚ ድማ እንታይ እዩ? ዝኾነ ትኹን ሃገራት ንግዝኣታዊ ሓድነትን ፖለቲካዊ ናጽነትን ሓይሊ ዝፈታትን ዝኾነ ይኹን ታህዲድ ወይ ድማ ዝኾነ ይኹን ወተሃደራዊ ምንቅስቃሳት ክወስዳ ከም ዘይብለን ድማ ብውድብ ሕቡራት ሃገራት እዚ እውን ተነጺሩ እዩ። ካልእ ዝተፈላለየ ነቲ ብደሓር ዝመጽእ ኣህግራዊ ሕግታት ወይ ድማ እቲ ዞባዊ ሕግታት ድጋፍ ዝኾኖ ዝተፈላለየ ዓንቀጻት ወይ ድማ ውዕላት እውን ተፈሪሙ እዮም። ከምዚ ብፍሬንድሊ ሪሌሽንስ ዲክላሬሽን ኦፍ 1970 and the definition of aggression of 1974 ማለት እዩ። ዝፍለጥ ድማ ዝተፈላለየ ኣዋጅን ስምምዓትን እውን ተኣዊጁ እዩ ወይ ድማ ነጺሩ ቀሪቡ ኣሎ። ብተወሳኺ እውን ሃገራት ኣፍሪቃ በዚ ብውዕል ካይሮ ዝፍለጥ ኣብ 1964 ዘጽደቆ ውዕል ኣሎ። እዚ ውዕል እዚ ድማ እንታይ እዩ? በቃ እቲ መግዛእታዊ ዶባት ከም ዘለዎ ክረዓም ከም ዘለዎ ማለት እዩ። ከም ዘለዎ ክረዓም ወይ ድማ ከም ዘለዎ ክውረስ ኣለዎ ዝብል ሓደ ንጹር ሓሳባት ኣሎ። እዚ ድማ ብውድብ ሓድነት ኣፍሪቃ፣ ድሓር እውን ብሕብረት ኣፍሪቃ ዝተረጋገጸን ዝጸደቀን ኩንነት እዩ ማለት እዩ። ስለዚ ብሕጋዊ ባይታ እቲ ሕቶ ኣፍ ደገ ባሕሪ ኢትዮጵያ ሓደ ፍሩስ ይገብሮ። ግን ኣብዚ ግን ብዓንቀጽ 125 ዝፍለጥ ከምኡ እውን 26 ስምምዕ ሕጊ ባሕሪ ዝበሃል ኣሎ ብናይ ውድብ ሕቡራት ሃገራት። ኣብዚ እንታይ እዩ ዘፍቅደላ ከም ኢትዮጵያ ዝኣመሰላ ሃገራት ማለት እዩ? እዚ ሕቶ ኣፍ ደገ ባሕሪ ዘይብለን ሃገራት ካብን ናብን ምምላስ ናይ ምምሕልላፍ መሰል ኣለወን ይብል ማለት እዩ። ኣብዚ ክንጽር ዘለዎ ግን እቲ መሰል እዩ ዝደኣ ዘለወን እምበር ዋንነት ዝብል ዛዕባ ወይ ሓሳብ ዝድግፍ ኣይኮነን። እዚ ኣህጉራዊ ሕጊ ናይ ካብን ናብን በሪ ናይ ምምላስ መሰል ግን ኣለወን። ስለዚ በዚ ጉዳይ እዚ ኢትዮጵያ ኣብ ቀይሕ ባሕሪ ማለት እዩ ናይ ዋንነት ዘይኮነ ዘለዋ ናይ በሪ ናይ ምምሕልላፍ መሰል ጥራሕ እያ ክትወሃብ ወይ ክረጋገጸላ ዝኽእል ማለት እዩ። ብዓብዩ ድማ፣ ስለዚ በዚ ሕጋዊ መነጽር፣ እቲ ሕቶ ኣፍ ደገ ባሕሪ ናይ ኢትዮጵያ ብሃገራዊ ዝኾነ ሕጋዊ ድሕረ ባይታ የብሉን፣ ፍሩስ እዩ፣ ክኸውን እውን ኣይክእልን እዩ ማለት እዩ። ብኻልእ ኣብ 93 ዝተገብረ ሃገራዊ ሪፈረንደም፣ ከምኡ እውን ኣብ 2002 ዝተበጽሐ ስምምዕ ኣልጀርስ፣ ከምኡ እውን በቲ ኣይ ኲናት ኣይ ሰላም ዝቐጸለ ኩነታት ናይ 2018 ዝተፈረመ ስምምዕ፣ ኣዋጅ ምሕዝነት ኤርትራን ኢትዮጵያን ዘረጋገጹ ሓደ ክውንነት እንተ ሃልዩ፣ ኢትዮጵያ ልኡላውነትን ግዝኣታዊ ሓድነትን ኤርትራ ብሕጋዊ ተቐባልነቱ ከተረጋግጽ ክኢላ ማለት እዩ በዚ ቆለ ዘቢላ። ስለዚ ብሕጋዊ መልክዕ ዝኾነ ይኹን ድጋፍ የብሉን ወይ ድማ እቲ ስነ መጎት ፍሩስ እዩ። ካልኣይ እቲ ንጉዳይ ፌደሬሽን ዝምልከት እዩ። ኢትዮጵያ በዚ መስርሕ ዘቢላ ጉዳይ ፌደሬሽን፣ I mean፣ እቲ ሕቶ ኣፍ ደገ ባሕሪ ክውን ገይራቶ ዝብል ማለት እዩ። እንተኾነ ሕቶ ኣፍ ደገ ባሕሪ ኢትዮጵያ በዚ ተሳኺዑ ወይ ድማ ክውን ኮይኑ ዘይኮነ፣ እቲ ዝነበረ ምኽንያት፣ ጉዳይ ሕቶ መሰል ርእሰ ውሳነ ህዝቢ ኤርትራ ምስ ጉዳይ ወይ ድማ ምስ ሕቶ ምስ ሓያላን ሃገራት ተኣሳሲሩ ስለ ዝኸደ እዩ ደኣ እምበር ዓሚቕ ድሕረ ባይታ ሃልይዎ፣ ሕጋዊ መልክዓት ተላቢሱ ዝኸደ ኣይኮነን ማለት እዩ። እዚ ድማ በቲ እዋን እቲ ጸሓፊ ጉዳያት ወጻኢ ኣሜሪካ ዝነበረ ጆን ፎስተር ዳላስ ተገሊጹ እዩ። ብዓይኒ ፍትሒ ርእይቶ ህዝቢ ኤርትራ ኣብ ግምት ክኣቱ ይግባእ ነይሩ። እንተኾነ ስትራቴጂያዊ ረብሓ ኣሜሪካ ኣብ ማያት ቀይሕ ባሕርን ጉዳይ ሰላምን ጸጥታን ዓለም ብምርኣይ ኤርትራ ምስታ መሓዛና ኢትዮጵያ ክትቁረን ግድነት ኮይኑ ረኺብናዮ እዩ ዝብል ማለት እዩ። ስለዚ እቲ ሕቶ እቲ ወይ ድማ ኢትዮጵያ ኣፍ ደገ ባሕሪ በዚ ክትረክብ ዝኸኣለት በሪ ናይ ኣፍ ደገ ባሕሪ ሓደ ቅኑዕ መረዳእታ ሃልይዎ፣ ታሪኻዊ መረዳእታ ሃልይዎ፣ ሕጋዊ ድሕረ ባይታ ሃልይዎ ዘይኮነ ምስ ረብሓ ሓያላን ሃገራት ተኣሳሲሩ ስለ ዝኸደ እዩ ማለት እዩ። ስለዚ እዚ ከምዚ ዝኣመሰለ ስነ መጎት ንኢትዮጵያ እቲ ዋንነት ሕቶ ኣፍ ደገ ባሕሪ ክምልሰላ ኣይክእልን እዩ ማለት እዩ። ካልእ እቲ ምስ ንኤርትራ ኣካላ ነይራ በቲ ታሪኻዊ ስነ መጎት ዝረኣናዮ ድማ በዚ እውን ክትከውን ኣይትኽእልን እያ ወይ ድማ ኣካላ ኣይነበረትን። ኣብ ዝተፈላለዩ እዋናት ህዝቢ ኤርትራ ከም ዝበልናዮ ወይ ድማ እዚ ሎሚ ብኤርትራ ዝፍለጥ ዘሎ ከባቢታት ከከም ዝጥዕሞ በብዝጥዕሞ ሓይሊ ውዳበ ተፈጢሩ ንሓሻ ምስ ንኢትዮጵያ ዘዋስን ንሓሻ ምስ ናይ ሱዳን ዘዋስን በብእዋኑ ዝተፈላለየ ታሪኻት እዩ ኣማዕቢሉ ከም ዝበልናዮ። ስለዚ ንታሪኽ ናይ ኲናት ደጉዓሊ፣ ናይ ዓድዋ፣ ናይ ጉንደት፣ ናይ ጉራዕ ኩሉ እዚ ታሪኻት ኣምጺኻ ህዝቢ ኤርትራ ሓደ ህዝቢ እዩ። ህዝቢ ኤርትራን ህዝቢ ኢትዮጵያን ኣካል ነይሩ ዝብል ፍሩስ እዩ። ምክንያቱ ክሳብ 1948 ከምዚ ዘቐዲመ ዝበልኮ ኢትዮጵያ ንባዕላ ከም ሃገር ቁምቲ ሃገር ኣይኮነትን ነይራ ማለት እዩ ክሳብ 1948። ስለዚ ግደፍ ሓደ ክነብራሲ እቲ ህላውነት ናይ ኤርትራስ ኣብ 1890 እዩ ተረጋጊጹ ማለት እዩ። ስለዚ ንታሪኻዊ ድሕረ ባይታ ኣመልኪትካ ዝቐርብ ሓሳባት እውን ግጉይ መረዳእታ ዘለዎ እዩ። ካልእ እቲ ብዝሒ ህዝቢ ኣለና፣ እቲ ኣብ ጂኦግራፊ ዓንኬል ተኸሊልና ኣለና፣ ከምዚ ሕዩባት ኢና ተሓይብና ኣለና ብናይ ጂኦግራፊ ዝበሃል ስነ መጎት እውን ጌጋ እዩ። ምክንያቱ ኣብ ኣፍሪቃ ልዕሊ 15 ሃገራት ዝኾና ኣለዋ። ካብዘን ላንድ ሎክ ንብለን ማለት እዩ፣ ካብቲ ናይ በሪ ናይ ኣፍ ደገ ባሕሪ ዘይውንና። እንተኾነ በቲ ዘለወን ውሽጣዊ ዓቕመን ኣማዕቢለን፣ በቲ ዘለወን ውሽጣዊ ጸጋታት ተጠቂመን ንኽኸዳ ደኣ እምበር፣ ጉዳያተን ወይ ድማ እቲ ናተን ጠንቂ ዘይምምዕባል ናብ ካልኦት፣ ንሕና ብኸምዚ ጉዳይ ስለ ዘለና፣ ኣፍ ደገ ባሕሪ ክንረክብ ስለ ዘይከኣልና ኢልካ ክጥምዘዙ ኣይክእሉን እዮም ማለት እዩ። ኣብ መወዳእታ እቲ ምስ ጸጥታዊ ኩነታት ወይ ድማ ምስ ጸጥታዊ ሓሳባት ዝኸድ ኣሎ። ኢትዮጵያ ሎሚ ኣብ ዝተፈላለዩ ከባቢታት ዝገጥማ ዘሎ ጸጥታዊ ስግኣት ብሰንኪ ኣፍ ደገ ባሕሪ ዘይምውናና እዩ ዝብል እዩ። እዚ ድማ እቲ ጉዳያት ወይ ድማ እቲ ውሽጣዊ ጉዳያትካ ንምጥምዛዝ ዝኸይድ ኣካይዳ እዩ። ምክንያቱ ናይ ኢትዮጵያ ጉዳይ፣ ናይ ኢትዮጵያ ጸጥታዊ ዘይምርግጋእ ኪኖ ካብ ውሽጣዊ፣ ኪኖ ካብ ብደገ ወይ ካብ ግዳም ዝምንጩ፣ እቲ ካብ ውሽጢ ዝምንጩ ወይ ድማ እቲ ብኤትኒክ ወይ ብኤትኖ ፌደራሊዝም ኣትዩ ዘሎ ናይ ምምሕዳር ወይ ድማ እቲ ናይ ኣካይዳ፣ እቲ ናይ ኤትኒክ ፌደራሊዝም እንብሎ ጠንቂ ዝፈጠሮ ናይ ታይም ቦምብ እምበር፣ ብሃገራት፣ ተን ጎረባብቲ ሃገራት ኣፍ ደገ ባሕሪ ስለ ዝወነና ስግኣት ጸጥታ ዘስፍናላ ኣብ ታሪኽ ርኢና ኣይንፈልጥን፣ የለን እውን። ስለዚ እቲ ውሽጣዊ ጸጥታዊ ምኽንያት ዝብልዎ ድማ ኢትዮጵያ ኣብ ውሽጣ እቲ ካብ ብግዳም ዝምንጩ፣ እቲ ኣብ ውሽጢ ዝምንጩ ጸገማት ናይ ኢትዮጵያ ይዓቢ ማለት እዩ። ካልእ ኣብ መወዳእታ ክብሎ ዝደሊ እንታይ እዩ? ታሪኽ ዋንነት ሕቶ ኣፍ ደገ ባሕሪ ጉዳይ ህላውነት እዩ። ካብ ኢትዮጵያ ኣዚና ርሕቀት ወይ ድማ ቀረባ ርሕቀት እዩ ዘለና እናተባህለ ነዚ ዋንነት ዝግበር ዘሎ ከም ዝረኣናዮ ዝኾነ ይኹን ሕጋዊ ድሕረ ባይታ ወይ ታሪኻዊ ድሕረ ባይታ ወይ ዝኾነ ዓሚቕ ዝኾነ ስነ መጎት ሃልይዎ ዝቐርብ ዘይኮነ፣ ኪኖ ድሌታትን ባህግታትን ውሽጣዊ ድሌታት ዝኸይድ እዩ። ነዚ ድሌታት እዚ ንምምላእ ድማ ኣብ ሕድሕድ ሃገራት እዩ ዝምርኮስ። ኣብ ናቶም ስለ ዝበልዎ ከምዚ ኣለና፣ እዚ ክንበኩም ኢና፣ እዚ ክኸውን ኣለዎ ስለ ዝበለ ጥራሕ ዘይኮነ፣ ዝኾነ ክሳለጥ ወይ ድማ ክውን ክኸውን ዝኽእል ወይ ክገሃድ ዝከኣል ሕቶ ኣፍ ደገ የለን። ኣብ መወዳእታ ክብሎ ዝደሊ፣ ተራ መንእሰያት፣ ብፍላይ፣ ምኽንያቱ ተራ መንእሰይ ንብሎ ዘለና ኣብ ዝተፈላለየ ኣጋጣሚ ዓንዲ መንእሰይ ዓንዲ ሕቖ ሃገር ክበሃል ንሰምዕ ኢና። ስለዚ ከም ሓላፍነት ዘለና ንኽንዋፃእ እቲ እንውንኖ ደረጃ ንቕሓት ስለ ዝውስኖ፣ ኣብዚ ጉዳይ እዚ ዓሚቕ መረዳእታ ሃልዩና፣ ሕልፊ እዋን ሎሚ ጥራሕ እነልዕሎ ወቕታዊ ጉዳይ ዘይኮነ፣ ወትሩ ዓቲብና እንከታተሎ ጉዳይ እዩ። ኣብ መወዳእታ፣ ሓንቲ ጭርሖ ኣላትና ኣብ ናይዚ ብረታዊ ወይ ናይ ሓርነታዊ ቃልስና፣ ኣብ ቀርኒ ኣፍሪቃ ሰላም ክረጋገጽ ተኾይኑ፣ መሰል ርእሰ ውሳነ ህዝቢ ኤርትራ ሓንሳብን ንሓዋሩን ክረጋገጽ ኣለዎ ማለት እዩ ዝብል ኣሎ። ስለዚ ኣብዚ ዞባ እዚ ድማ ሰላምን ጸጥታን ክሰፍን እንተ ደኣ ኮይኑ፣ እዚ ግዝኣታዊ ሓድነትን ልኡላውነትን ከምኡ ድማ እቲ ፖለቲካዊ ናጽነትን ኤርትራ ብወገን ኢትዮጵያ ሓንሳብን ንሓዋሩን ክረጋገጽ ይግባእ ዝብል ሓሳብ ኣሎ ማለት እዩ። ዓይኒ ሓሳብ፣ ዓይኒ ተጻባኢ፣ ዓይንና ኣንቂሩ ክጽልምት መጻኢ። ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት። ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና፣ ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ምንጋስ፣ ነገርና ዝደሊ ብድለው ገጢምና፣ ዘያተዳለዩ፣ ዘያተዳለዩ ትማልን ሎምን፣ ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን፣ ሎምን ትማልን ድልዋት ኢና ኣብ ግብርን ቃልን። ኣብዚ ናትና ቀጽሪ፣ ኣብዚ ናትና ምንባር፣ ድሕሪ ሓሳብ ምፍሳር፣ ምኻድ ኢና ተግባር። ትማልን ሎምን፣ ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን፣ ሎምን ትማልን ድልዋት ኢና ኣብ ግብርን ቃልን። ወትሩ ኣለና ኣብ ገስጋስ ክብርታትና ምንጋስ፣ ነገርና።